እዚ ድምፂ ሰሓቕን ብኽያትን ዳርጋ መዓልታዊ ኣብ ቲክቶክን ዩቱብን ንረኽቦ ንኸውን ብዙሓት ኣብ መስሓቂ ቪድዮታቶም ኣብ ናይ መዘናግዒ ትሕዝቶታቶም ትጥቀምሉ ጸኒሖምን ኣለዉ ነዮም። እዚ ቆልዓ ኣልበርት ኦፊሰን ኬታ ይበሃል። ጋናዊ እዩ። ኣብ ዓለም ክንዲዚ ዝኣክል ብዝና ማሕበራዊ ሚድያ ኣፍልጦ ዝረኸበ ሰብ ዘይክህሉ ይኽእል እዩ። ኣብ መላእ ዓለም ማሕበራዊ ሚድያ ዝጥቀም ሰብ ዳርጋ ይፈልጦ እዩ ምባል ንኽእል ኢና። ኣልበርት ኣብቲ ምስሊ ኣብ ዝመረረ ብኽያት እንተሎ ኣብ ዝኾነ ቅጽበት መሊሱ ህልም ዝበለ ካብ ውሽጡ ዝፈንቀለ ሰሓቕ ይሕወሶ። ካብ ኣዒንቱ ዝውሕዝ ንብዓት ኣሎ። ምስኡ ድማ መላእ ስምዒት ህዋሳቱ ዘንቀሳቐሰ ሰሓቕ ፈንዲኡ ይወፅእ። ኣብ ብኽያት ምስ ሰሓቕ ከመይ ምባል ይከኣል? እዚ ምናልባት ነቶም ምኩራት ተዋሳእቲ ከኣል ይኸውን። ኣብ ጋህዲ ዓለም ግን ብጣዕሚ መገረሚ እዩ። ዝኸበርኩም ተኸታተልቲ ሰገን ቲዩብ ንቻነልና ሰብስክራይብ ምግባር ከይትርስዑ። ኣልበርት እዛ ሕውስውስ ዝበለት ስምዒቱ ትገልጽ ሓጻር ቪድዮ ሒዛትሉ ዝመጸት ዕድልን ሕጂ ኣብ ህይወቱ ኣጓኒፍዎ ዘሎ ክስተትን ክንርኢ ኢና። ክሳብ መወዳእታ ዝምድላው ሓቢርኩምና ጽንሑ። እዚ ዝኾነ ቋንቋን ሓሳብን ከይተዛረበ ብሓፂር ናይ ብኽያትን ሰሓቕን ስምዒቱ ንኹላትና ክምስ ዘበለና ኣልበርት ኣብዚ ሕጂ እዋን ዳግም ኣጀንዳ ኮይኑ መጺኡ ኣሎ። ኣልበርት ኣብ ሕማቕ ጥዕናዊ ኩነታት ከም ዘሎ ይንገረሎ። ኣልበርት ኦፊሶ ኣብዛ ሓጻር ቪድዮ እንትበክን እንትስሕቕን እንዕዘቦ ብሓደ ምኽንያት እዩ። ከምዚ እዩ ድማ ኣባሓጉ ኣልበርት ምግቢ ይቕርብሉ ኣይበልዕኒ ብምባል ከም ኩሉ ቆልዓ ብኽያት ይጅምር። ኣባሓጉ መሊሶም ወቕዕዎ ሕጂ እውን ናብ ዝኸፍአ ብኽያት ይኣቱ። ኣብዚ እዋን ኣኩ ቴሌፎን ኣውፂኡ ብኽያት ህፃን ኦፊሶ ምቕራጽ ይጅምር። ኣባሓጉ ብግዲኦም ሱቕ ስለ ዘይበለ ከቀባጥሩሉ ይፍትኑ። ንብዓት ኣልበርት ይውሕዝ ኣብ ዝነበረሉ እዋን ኣባሓጉ ሕቖኦም ሒዞም ክድንሱ ይፍትኑ። ኣልበርት ድማ ኣብዛ ቅጽበት ናፍቲ ብኽያት ህልም ዝበለ ሰሓቕ ሓዊሱ ይስሕቕ። ምኽንያቱ ኣረጊት ኣባሓጉ ኣብዚ ዕድሚኦም እንተወቕዕዎ እምበር እንትድንሱ ርእይዎም ስለ ዘይፈልጥ እዩ። ድሕሪኡ እዚ ህፃን ነቲ ብኽያት ዶ ኣቐጺሉ ዋላስ ነቲ ድሒሩ ዝመፀ ሰሓቑ ዘርኢ ኣይኮነን። ምኽንያቱ ክሳብ መወዳእታ ዝስሕቕ ጥራይ ዘላታ ካልእቲ ኢና ንርኢ ኣብቲ ቪድዮ። ነዛ ቪድዮ ዝቐረጸ ኣኩኡ ህፃን ኣልበርት ኦፊሶ ተፈላጢ ክኸውን ዓሊሙ ኣይነበረን። የግዳስ ኣብ ህይወት ዝኾኑ ኣዝዮም ኣናእሽቶን ዝበሃሉ ግን ድማ ህይወት ሙሉእ ናይ ምቕያር ተኽእሎ ዘለዎም ኣጋጣሚታት ከጋጥሙና ንቡር እዩ። ዕድመ ንዘመነ ዲጂታል ነታ ቪድዮ ዝቐረጸ ኣኩኡ እታ ሞባይል ይሸጣ። እቲ ነታ ሞባይል ዝገዝአ ሰብ ወገኑ ነቲ ቪድዮ ኣብ ሞባይሉ ምስ ረኸቦ ተገሪሙ ይስሕቕ። እቲ ቪድዮ ድማ ናብ ቲክቶክ ይጥቅዖ። ካብዚ ንድሓር ብቕልጡፍ ዝሓፀረ እዋን ምስሊ ኣልበርት ኦፊሶ ናብ መራኸቢ መረባ ሚልዮናት ይበጽሕ። ኣልበርት ቪድዮ ከም ዝተቐረጸ ንባዕሉ ዝፈልጥ ኣይነበረን። ግን ድማ ከምዚ ዓይነት ኣጋጣሚታት ኣብ ዘይተሓስበሉ እዋን ቀልቢ ኩሉ ሰብ ዝስሕበሉ ምኽንያት ኣለዎም። ምኽንያቱ ነቲ ሽዑ ዝነበረ ሓቂ እምበር ምምሳል ስለ ዘይብሎም እዮም። ብኣጋጣሚ ኮይኑ እዚ ቪድዮ ቫይራል ይወፅእ። ቫይራል ማለት ሓደ ቪድዮ ብብዙሓት ሰባት እንተተፈትዩ እቲ ናይቲ ማሕበራዊ ሚድያ ኣሰራርሓ ወይ ድማ ኣልጎሪዝም ናብ ብዙሓት ሰባት የባፅሖ ማለት እዩ። ቲክቶክ ነዚ ቪድዮ ብሓንሳብ ናብ ሚልዮናት ተዓዘብቲ ንኽርእይዎ ሪከመንድ ይገብሮም ወይ ድማ ዕድመ ይቕርበሎም። ኣብ ሒደት መዓልትታት ድማ ልዕሊ 370 ሚልዮን ህዝብታት ርእዮም ሸር ክገብርዎ ክኢሎም እዮም። ናይዚ ጋናዊ ህፃን ቪድዮን ስእልን ኣብ ዝተፈላለዩ መራኸቢ ማሕበራዊ ሚድያታት ማለት እውን ኢንስታግራም፣ ቲክቶክ፣ ፌስቡክን ካልኦት ዓብላሊ ኮይኑ ይቕጽል ኣሎ። ናይ ኣልበርት ቪድዮ ካብ ዝዝርጋሕ ኣብ 2020 ዓመተ ምህረት ፈረንጂ ኣትሒዙ ብሚልዮናት ዝቑጸሩ ቀልድታት ወይ ድማ ሜም እናተሰርሕሉ ናይ ብዙሓት ሰባት ቅመም ፍልፍል ኣታዊ እናኾነ ጸኒሐ እዩ።
ብዙሓት ፍሉጣት ቲክቶከራትን ዩቲዩበራትን እዚ ህፃን ናብ ዝርከበሉ ጋና እናኸዱ ብዙሓት ስራሕቶም ከቕርቡ ተራእዮም እዮም። ኣብዚ ቅነ ዝተሰምዐ ሓበሬታ ግና እዚ ፍልፍል ፍሽኽታ ብዙሓት ዝነበረ ቆልዓ ኣብ ዓብዪ ሽግር ወዲቑ ከም ዝርከብ እናተገለጸ እዩ ዘሎ። ከቢድ ሕማም ገጢምዎ ሓገዝ ሓቲቱ ነይሩ። በዚ መሰረት ካብ ብዙሓት ፍሉጣት ሰባት ኣብ ውሽጢ ሓደ ሰሙን 50 ሚልዮን ናይራ ክእከበሉ ክኢሉ እዩ። ከምቲ ኣብ ቪድዮ ሰሓቕን ብኽያትን ሕውሱስ ዝብሎ ህይወት እውን ከምኡ ምዃኑ ድማ ይገርም። ሕጂ ግን በዚ ዝተኣከበ ገንዘብ ተሓኪሙ ንባዕሉ ድሒኑ ንቤተሰብ ክተርፍ ከም ዝኽእል ይግለጽ። ሰብ ረኺቡ ወይ ጥዒምዎ ጥራይ ኣይኮነን ዝስሕቕ፣ ሓዚኑ ተናዲዱ እውን ክስሕቕ ይኽእል እዩ። እቲ ኣሰሓሓቓ ጥራይ እዩ ዝፈላለ፣ ብተሓጓስ እውን ክበኪ ይኽእል እዩ። ብዝኾነ ግን ሓደ ጉዳይ ከስማዕማዕና ይኽእል። ካብ ልብና እንስሕቕ ኮነ ካብ ውሽጥና እንሓዝን ብህልው ናብራና መሰረት ክግደብን ክገፍሕን ይኽእል እዩ። ከምዚ ዝበለ ሕውሱስ ዝበለ ስምዒት ድማ ኣጋጣምታት ዝፈጥርዎ ዘይተለመደ ተርእዮ እዩ። ንስኹም ተኸታተልቲ ሰገን ቲዩብ ከምዚ ዝበለ ሕውሱስ ስምዒት ከጋጥመሉ ዝኽእል ኣጋጣምታት ኣብ ኮሜንት ሴሽን ጸሓፉልና። ኣብ ህይወት ኩላትና ንመዋዕሊ ዕድመናን ኣብ ዙርያና ንዝርከቡ ሰባትን ዝቕይሩ ኣጋጣምታት ኣይሰኣኑ ክንብል ንፈቱ። ንምክትታልኩም ኣዚና ነመስግን። ሰላም ምስ ኩላትኩም ይኾን። Albert. Obecnie kakama miana. Yes.